ፍረ ገጽካ ማራኺ ድዩ? ፍረ ገጽ ኣወዳትን ኣዋልድን ንስሕበትን ንጽባቐን ንመዐቀኒታት ኣዝዩ ኣገዳሲ እዩ። ኣብ ንኡስ ዕድመ ምስ ንህሉ፣ ንብዙሓት ሰባት ክንጸሉ፣ ብዙሓት ሰባት ኣብ ከባቢና ክህልዉን ቀሊል ክኸውን ይኽእል እዩ። እቲ ዘለና ሰሓቢ ትርኢት ሰባት ከመይ ይርእዩና፣ ከምኡ ድማ ኣብ ሶሻል ሜድያ ተጸባቢቕና ክንረአ ከለና ፐርፌክት ኢና ንመስል። እዚ ከይፈተና ኣብ ኣእምሮ ሱር ዝሰድድ ነገር እዩ። እዚ ንገሊኦም ሰባት ንርእሰ ምትእምማኖም ኣዝዩ ክጎድኦም ይኽእል እዩ። ሶሻል ሜድያ ኣብ ደቂ ኣንስትዮን ደቂ ተባዕትዮን እንዳዓበየ ዝኸይድ ዘሎ፣ ዘጋጥምን ዘሎን ብዙሕ ናይ ኣእምሮ ጸገማትን ኣብ ርእሰ ምትእምማን ምጥፋእን ዓቢ ግደ ኣለዎ። እዚ ኣብ መንእሰያት ደቂ ኣንስትዮ ልሙድ እኳ እንተኾነ፣ ጸቢቐ፣ መልኪዐ፣ ኣብ ሜዳ ክረአ እየ ዝብል፣ ከምኡ እውን ኣብ ዝተፈላለየ ነገራት ብዛዕባ ነብሰንን ብዛዕባ መልክዐንን ይጭነቓ እየን። ዋላ እውን ደቂ ተባዕትዮ ከምኡ እንተዘይኮኑ፣ ብዛዕባ ትርኢቶም ኩሉ ግዜ ስግኣት ኣለዎም። ኣብ መራኸቢ ብዙሓን ኣብ ናይ ፋሽን ዓለም ዘሎ ናይ ጽባቐ መለክዒታት መብዛሕትኡ ግዜ ብዛዕባ እቶም ደቂ ተባዕትዮ ዝስሕቦም ዓይነት ኣካላት ንሓንቲ ጓል ኣንስተይቲ ብእዮም ድዕቅንዋ። በዚ ድማ ኣወዳት እዮም ተሓተትቲ። እቲ ናይ ሓንቲ ጓል ጽባቐ መዐቀኒ በቲ ኣወዳት ክርእይዎ ዝደልዩ ዓይነት ሰውነት ጓል ኣንስተይቲ ገይሮም ዝሓስቡ ሰባት እዩ ተፈጢሩ። ኣብዚ ግዜ እዚ መዐቀኒ ጽባቐ ብዙሓት ሰባት ነቶም ህቡባት ናይ ፊልም ይኹኑ ናይ ሙዚቃ እቲ ምምሳል እዩ ዝመስሎም። እቲ ዘሕዝን ግን ብዙሓት ሰባት ዘይፈልጥዎ ሓቂ ኣሎ። እዞም ውሩያት ሰባት ነቲ መዐቀኒ ጽባቐ ንምስዓብ ብዙሕ ጭንቀትን ብዙሕ ሜክኣፕን ናይ ኣካላት መጥባሕትን ከም ዝገብሩ ኣይንፈልጥን ኢና። ኣብ ቦትኦም ኮይንካ ክትሪኦ እንከለኻ ኸኣ ከም ክልተ ጫፍ ዘለዎ ሴፍ እዩ። እሞ ደኣ ጽቡቓት ከም ዝኾና ብኸመይ ክንፈልጥ ንኽእል? ገጽና ማራኺ ዝገብሮ ኸ እንታይ እዩ? እዚ ናይ ውልቂ ኣረኣእያ እዩ። ንሓደ ሰብ ትስሕቦ ጓል ነቲ ሓደ ስምዒት ዘይክትህቦ ክትከውን ትኽእል እያ። ብዝኾነ ኮይኑ፣ እቲ ኣብ ቀረባ ግዜ ዝወጸ መጽሔት ፋሽን ኣብ ኢንተርነት ዝቐርብ ሓበሬታ ብምርኣይ፣ ከምኡ እውን ርእይቶታት ሰባት ብምውሳድ ዝተገበረ መጽናዕቲ፣ ንገጽና ማራኺ ዝገብሮ እንታይ ይመስል ዝብል ዝተረኽበ መልሲ ኢና ክንርኢ። ቤቢ ፌስ ወይ ናይ ቆልዓ ገጽ ዘለዎ ሓደ ሰብ ናይ ህጻን ገጽ ወይ ቤቢ ፌስ ከም ዘለካ ክነግረካ ከሎ፣ መንእሰይ ወይ ፍሬሽ ከም ዝኾንካ ዝነግሩኻ ዘለዉ ይመስለካ። እዚ እቲ ዝዓበየ ዘሐጉሰና ናእዳ እዩ ክኸውን ዘለዎ፣ ብፍላይ ብዕድመ ዝደፋእካ ክትከውን ከለኻ ማለት እዩ። ምኽንያቱ ከምቲ ኩልና ንፈልጦ፣ ዕድመ እንዳወሰኽና ክንከይድ ከለና፣ ኣብ ገጽና ዝረኣዩ ሕንጻጻትን ምጭምዳድን ስለ ደስክአና እዩ። ቤቢ ፌስ ኩሉ ግዜ ልስሉስ ገጽ፣ ብጸሓይ ዘይተሃሰየ ቆርበት፣ ሕንጻጽ ዘይብሉ ገጽ ማለት እዩ። ገሊኦም ሰባት እዚ ናእዳ ኮይኑ ኣይስምዖምን እዩ። ብፍላይ ብዕድመ ዝደፍኣን ብሱላት ኮይነን ክረኣያ ዝደልያ ኣዋልድ መንእሰያት እየን። ይኹን እምበር መብዛሕትኦም ሰባት መንእሰይ ክመስሉን ቤቢ ፌስ ክህልዎም ስለ ዝደልዩ ብስርዓት ክንክን ቆርበትን ሜክኣፓትን መጥባሕቲ ገጽን ብምግባር እዮም ዝጽዕሩ። ኣብ ሆሊውድ እውን ነተን ብዕድመ ዝደፍኣ ተዋሳእቲ ናይ መንእሰያት ገጸ ባህሪ ሒዘን ክዋስኣ እንተደልዮም ብሜክኣፕን ብኻልእ ነገራትን ገይሮም ናብ መንእሰይ ይልውጥወን እዮም። ቆርበተን ከም ናይ ቆልዓ ዋላ ሓደ ጸሓይ ዘይረኸቦ፣ ጉድኣት ዘይብሉ ጽሩይ ቆርበት እዮም ዝጥቀሙ። እዚ ድማ እተን ተዋሳእቲ ነቲ ብዕድመ ንኣሽቱ ዝኾና ካራክተራት ንምሓዝ ይሕግዘን እዩ ማለት እዩ። ከም መንእሰያት ኮይነን ክዋስኣ ይኽእላ እየን። እዚ ብደገና ተዘይኮነ ብውሽጥና ክሕግዘና ኣይክእልን እዩ። እቲ ብጀነቲክ ዝርከብ ቤቢ ፌስ ግን ሰባት ክረኽብዎ እዮም ዝጽዕሩ። ብዘይ ሜክኣፕ ብዙሓት ደቂ ኣንስትዮ ነቲ ኣብ ገጸን ዝርከብ ዘስግአን ነገር፣ ፈጸጋ ዝኣመሰለ ንኣሽቱ ነገራት ብዘይ ሜክኣፕ ንኸይረአ ክሽፍንኦ ዘኽእለን ሓድሽ ኣሰራርሓ ተማሂረን እየን። ብፍላይ ንደቂ ተባዕትዮ ክፈልይዎ ዘጸግሞም ኣብ ሞባይል ዘሎ ፊልተር እዩ። በዚ ፊልተር እዚ ዝሰኣል ቪድዮ ይኹን ስእሊ ኣወዳት ነቲ መልክዕ ናይታ ጓል ይኣምንዎን ኣብ ፍቕሪ የእትዎምን እዩ። ነተን ሜክኣፕ ዘይገብራ ኣዋልድ እዚ ዝፈትወኦ መንገዲ እዩ። ማዕረ መስመር ቅርጺ ገጽ። ማዕረ መስመር ቅርጺ ገጽ እንተሃሊካ ተፈጥራዊ ጽባቐ ከም ዘለካ ኢኻ ተርኢ። ሲሜትሪካል ፌስ ማለት ብኽልቲኡ ሸነኽ ገጽካ ማዕረ ርሕቀት ክህልዎ ከሎ እዩ። እዚ ሲሜትሪካል ፌስ ዝበሃል ብተፈጥሮ ዝዕደለካ እዩ። ሰባት ነዚ ነገር እዚ ደልዮም ብዙሕ ሜክኣፕን መጥባሕትን ይገብሩ እዮም። እቲ ዘሕዝን ድማ ከምቲ ዝደለይዎ ወይ ዝሓሰብዎ ኣይመጸሎምን እዩ። ከም ከናፍሮም ምግጃፍ ወይ ገጾም ብመጥባሕቲ ምስትኽኻል ወይ ብሓጺሩ ኩሉ ግዜ መንነትካ ምልዋጥ ነቲ ዘለካ ርእሰ ምትሓት ሓፍ ከብለልካ ይኽእል ይኸውን። ከም ተፈጥራዊ ጽባቐ ግን ክመጽእ ኣይክእልን እዩ። ፍሽኽታ። ኩሉ ሰብ ዝብሎ ኣበሃህላ ኣሎ። ፍሽኽ ተዘይልካ ጽቡቕ ከም ዝተኸደንካ ዝርእየካ ሰብ ከማን የለን እዩ ዝበሃል። እዚ ሓቂ እንከሎ ኣብ መንጎ ፍሽኽታ ዘሎ ማራኺ ገጽን ዝተጸወገ ዘይስሕብ ገጽን ዘሎ ፍልልይ ንማንም ዝጠፍኦ ኣይኮነን። ሰባት ፍሽኽ ተዘይኢሎም ህይወት ኣይነብርዋን እዮም ዘለዉ እዩ ዝበሃል። እዚ ምልክት እዚ ድማ ውሽጣዊ ሓጎስ ተወዲኡ ኣሎ ማለት እዩ። ፍሽኽታ ንሓደ ሰብ ምቕሉልን ተፈታዊ ሰብን ክገብሮ ይኽእል። ብኡ ንብኡ እውን ንሰባት ከም ዝሰሓቡ ይገብሮም። ፍሽኽታ ተመሓላላፊ ስምዒት እዩ። ናይ ሓደ ስምዒትን ሙድን ሓፍ ከብለካ ይኽእል እዩ። ስለዚ እዩ ድማ ሓንጎል ብፍሽኽታ ጥራይ ምስ ካልእ ሰብ ከም ንሰሓብ ዝገብረና። ከምኡ ዝገብረሉ ድማ ሓደ ሰብ ሕጉስን ዕጉብን እንተኾይኑ ዶፓሚን ዝበሃል ሆርሞን ስለ ዘመንጭው እዩ። ክንክን ቆርበት መቸም ኣብ ማሕበራዊ ሜድያ ኣብዚ ዘመን እዚ እንተ ደኣ ዋላ ሓንቲ ዘይገበርካ ብዘይ ሜክኣፕ ከይተዋላወልካ ጽቡቕን ማራኽን ከም ዘይኮንካ ገይሮም ክሓስቡኻ ሓንጎሎም ተሓጺቡ እዩ። መብዛሕትኡ ግዜ ሰባት ዝርስዕዎ ነገር እንተሎ ኣብ ገጽና ፈጸጋ፣ ጸሊም ነቑጣ ወይ መስመራት ሕንጻጻት ከምኡ እውን ምጭምዳድ ዝኣመሰሉ ናይ ቆርበት ምልዋጥ ንቡር ምዃኑ እዩ። ዜሩ ዜሩ ድማ ነዚ ኩሉ ማንም ሰብ ኣብ ህይወት ከጋጥሞ እዩ። ዋላ እኳ ፈጸጋ ብተፈጥሮ ባዕሉ ዝጠፍእ እንተኾነ፣ መብዛሕትኡ ግዜ ግን እቶም ካልኦት ጸገማት ብጥዑይ ክንክን ቆርበት ክንቆጻጸሮም ንኽእል ኢና። ኣብዚ እዋን እዚ ብቐሊሉ ክንረኽቦም ንኽእል ክሬማት ኣለዉ። ንኣብነት ብሕማቕ ክንክን፣ ብፖሊሽን ዝኣመሰሉ ዝተሃሰየ ቆርበትና ዘመሓይሹ ወይ ዝከላኸሉ ኣብ ፋርማሲ ዝሽየጡ ኣለዉ። ብዙሓት ደቂ ኣንስትዮ ብጭሕሚ ዘለዎም ኣወዳት ይሰሓባ እየን። እዚ ሓጺር ወይ ሙሉእ ብሙሉእ ዝበቖለ ጭሕሚ ክኸውን ይኽእል እዩ። ዝተላጸየ ጭሕሚ መብዛሕትኡ ግዜ ምስ መንእሰያት ወይ ዝጉብዙ ዘለዉ ኣወዳት ነተሓሕዞ ኢና። ጭሕሚ ድማ ምስ ብዕድመ ዝደፍኡ ብጹሓት ኣወዳት ኢና ነመሳስሎ። ይኹን እምበር ልዕሊ 50 ሚእታዊት ደቂ ኣንስትዮ ጭሕሚ ዘለዎም ኣወዳት ዝያዳ ከም ዝስሕበን ኣብ ሓደ መጽናዕቲ ድምጺ ሂበን እየን። እዚ ዋላ እውን ሶሻል ሜድያ ንሓደ ዝተወሰነ መልክዕ ኣፍልጦ ይሃቦ እምበር፣ ሰባት ናይ ገዛእ ርእሶም ኣረኣእያ ክህልዎምን ዝተፈላለየ ዝፈትውዎ ዓይነት መልክዕ ሰባት ክሓርዩ ይኽእሉ እዮም። ሰብኣይ ኮይንካ እሞ ኸኣ ጭሕሚ እንተዘይብልካ ንሓንቲ ጓል ኣይትስሕባን ኢኻ ማለት ኣይኮነን። እንታይ ደኣ ንገሊኤን ደቂ ኣንስትዮ ጭሕሚ ይስሕበን፣ ገሊኤን ደቂ ኣንስትዮ ድማ ጭሕሚ ኣይመርጻን ማለት እዩ። ንኣብነት ንኣወዳት ሜክኣፕ ትገብር ጓል ኣይትስሕቦምን እያ ስለ ዝተባህለ፣ ንዓኺ ሜክኣፕ የጸብቐልኪ እንከሎ ነወዳት ክስሕቦም ኢልኪ ሜክኣፕ ምግባር ደው ክተብሊ ማለት ኣይኮነን። ብዛዕባ እዚ እውን ዝተፈላለየ ኣረዳድኣ ዘለዎም ኣወዳት ስለ ዘለዉ ማለት እዩ። እዚ ማለት ከምቲ ኣብ ሶሻል ሜድያ ዝብልዎ ሜክኣፕ ክገብሩ፣ ሰርጂካል ክገብሩ ምትብባዕ ኣይኮነን። ሰባት ጽቡቕ ትርኢት መታን ክህልዎም፣ ጽቡቕ ስምዒት መታን ክስምዖም ሜክኣፕ ወይ መጥባሕቲ ክገብሩ ኣይሕግዞምን እዩ። ዝኾነ ይኹን ኩሉ ሰብ ነናይ ገዛእ ርእሱ ኣረዳድኣ ስለ ዘለዎ ክሳብ ባዕሉ ዝርድኦ ምኽሪ ምሃብ ጥራይ እዩ። እቲ ዘገድስ ነገር ድማ ንገዛእ ርእስኻ ዘሐጉሰካን ንቆርበትካ ፍኹስ ዝብለካ ነገር ሜላ ተጠቀም። ኩሉ ግዜ ሲሜትሪክ ወይ ማዕረ ዝተመቕለ ገጽ ወይ ልሙጽ ቤቢ ፌስ ብተፈጥሮ ዝወሃብ እዩ። ገሊኦም ሰባት ትርኢቶም ክቕይሩ ዝጽዕሩ እኳ እንተኾኑ 100 ፐርሰንት ክትቀድሖ ትኽእል ነገር ግን ኣይኮነን።